ኣበይ ገረ መስቀል እንዲዮም፣ ኣበይ ገረ መስቀል ኬፍ ኣለዎም። ወዶም ቀሺ ርብዐይን እዩ ዝበሃል ነይሩ። ቀሺ ርብዐይን እዩ ዝበሃል ነይሩ። ሕጂ ኣብቲ ገዛውትና ከመይ ማለት ቀሺ ርብዐይን? ቀሺ ርብዐይን፣ ቀሺ ርብዐን፣ ቀሺ ርብዐይን። እታ ከማ መባሃሊቶም እምበር። ሕጂ ቀሺ ርብዐይን ዝኾነ ነገር እንድሕር ክገዝእ እንድሕር ደኣ ኮይኑ ከም ዝመልአልና፣ ኣይ ቀሺ ርብዐይን እየን ዘለዋ። ከም ልዕሊ እየን ይብለይ። እዋ፣ ሕጂ እሰን ቀሺ ርብዐይን ፕሮግራም እዩ ዘውፀለን፣ እንታይ ይገዝአን እንታይ የብለን ናቱ ፕሮግራም እዩ። ሕጂ ዝኾነ ነገር ምሽ ኣለካ ናይ ገዛውቲ ነገር ትሓቶም ሰባት ገለ፣ ኣየ ቀሺ ርብዐይን እየን ዘለዋ። ሕጂ ብኸምኡ እያ እታ ቀሺ ርብዐይን ኣበሃላይ እንደ። ሕጂ ቀሺ ርብዐይን መውፅኡ ኣዕሊለኩም እንደ፣ ኣበይ ገረ መስቀል ከኣ ኣቦኡ እንዲዮም ጎረባብቲ ኢና። ሕጂ ኩዕሾ ክንፃወት ከለና ገለ ጥራይ እግሩ እዩ ዝጀልዓና ነይሩ። ቁሩብ ሓይሉ ኣለዎ፣ ገለ ኣለዎ። ጥራይ እግሩ እዩ ከዓ ዝፃወት። ንሕና ጫማ ጌርና ከለናስ እሱ ጥራይ እግሩ ከሎ ጀልዓና ነይሩ እቲ ግዜ። ተረዲእካ ኣሎ? ኣቻያ እግሩ። እወ፣ ኣቻየ እዩ። እኸይድ ኣቱ መሊሱ ሻሂኡ ሰትዩ፣ ዋላ ማዩ ድዩ ሰትዩ፣ ምለሰና፣ ኩዕሾና ንፃወት፣ ከምዚ እንዳበልና ንኸይድ። ሕጂ እንታይ ኣለዎ ምስኡ? ሓደ 15 ሌን ሓደ 10 ዝኾና ከዓኒ ክስታይ ኣለዎ፣ እዚ ኣጣል ናይ ኣባባ ገረ መስቀል ማለት እዩ። ኪድ እስከ ፍረን ነዘን ኣባጊዕ፣ ኪድ እስከ ፍረን ገለ ኢሎም ሓደ ግዜ ይሰድዎ። ናበይ ይኸይድ? በዚ ፍሩስታለ ዝበሃል፣ በዚ ቤት ገርግሽ፣ በዚ ቤት ገርግሽ ተራእየ ሳዕሪ ዝብላዕ ደ የለ። ኣበይ ደኣ ከብልዐን ኢሉ ኮለል ተበለ ከዓ ስኢሉ። ሕጂ ብትሪኮላታት እተዓፀወ ነይሩ። እቶም ትሪኮላታት እተዓፀወ ከዓ እዚ ኣንለኣስር ዝበሃሉ ነይሮም። 1 ን10 ኢሉ መንግስቱ ዝመረቖም ኣንለኣስር እዮም ዝበሃሉ ነይሮም። ሕጂ ደኣትዎም ከዓ የለን። በርከ ትሪኮላት ኣሎ፣ ገለ ኣሎ፣ ደኣትዎም የለን። ወዮ ቀሺ ርብዐይን ከዓ ወላ ሓደ ኣፍልጦ የለን። ተራእየ፣ ዋይ ኣጣለይ ደኣ ኣብዚ ደየእትወን ኢሉ ተንኪኹ ነቲ ትሪኮላታ የእትወን። ወዮ ኣጣል እበልዓ፣ እሱ ከዓኒ ደቂሱ ከዓ ከምዚ ኢሉ ፊስካ እንዳሃረመ ንዐአን ከዓ የብልዕ። ሕጂ ኣብ ርሑቕ ከለዉ እኮ እዮም ነቶም ኣንለኣስር ተራእዩ፣ በርከ ከታተሉ እዮም። ተራእዩ ኣጣል በልዓ። መሊሶም ተራእዩ።